ሓደ ወላዲ ንውሉዱ ብማኪና እንተዝወቕዖካ ዋላ ሓንተይ ክመስለንን እዩ እንተዝብል እንታይ ክስማዓኩም ይኽእል? እዚ ቃል ካብ ኣፎ ኣቦ ክወፅእ ምስማዕ ዘገርም እዩ ሓቀይ። ንብዙሓት ዘገርም ጥራይ ከይኮነስ ዘሰንብድ እውን ክኾን ይኽእል እዩ። ኣብዚ ዓለም እቲ ህቡብ ዝኾነ ራፐር 50 ሴንት ንወዱ ማርኪስ ጃክሰን ዘለዎ ጽልኢ ወይ እውን ምፍልላይ ብኸምዚ መልክዕ ይገሊጽዎ። ንዓኻትኩም እዚ ቃል ካብ ኣቦ ክወፅእ እንከሎ እንታይ ይስምዓኩም ይኾን? ምናልባሽ 50 ሴንት ልቢ ዘይብሉ ጨካን እዩ ኢልኩም ክትፈርዱ ትኽእሉ ትኾኑ። ግና እቲ ካብዚ ቃላት ድሕረ ባይታ ዘሎ ታሪኽ ካብ ግምትኩም ንላዕሊ መሰንበዲ እዩ። ሎሚ ብዛዕባ እዚ ኣቦን ወድን ዘሎ ዝተሓላለኸ ታሪኽ ርክቦም ከመይ ኢሉ ካብ ፍቕሪ ናብ ጽልኢ ከም ዝተቐየረ እቲ ጸገም ከ ከመይ ናብ ዝብርክ በፂሑ ዝብል ብሰፊሑ ክንርኢ ኢና። ላይክ ኢልኩም ሰዓቡኒ። እዚ ኩሉ ጸገም ዝጀመረሉ ቀንዲ ምኽንያት ማርኪስ ጃክሰን ኣብ ኢንስታግራም ብዝለጠፎ ፎቶ እዩ። ማርኪስ ምስ ሓደ ሰብ ኮይኑ ዘርኢ ስእሊ እዩ ፖስት ገይሩ። እቲ ምስኡ ዘሎ ሰብ ከዓ ካይል ማክግሪፍ ይበሃል። እዚ ፎቶ ኣብቲ እዋን እቲ ከም ተራ ፎቶ ይተረኣየን። ስለምንታይ? ምኽንያቱ እቲ ምስ ማርኪስ ፎቶ ዝተለዓለ ሰብ 50 ሴንት ዝጸልኦ ሰብ እዩ። እቲ ጸገም ኣብቲ ወዲ ዘይኮነስ ኣብቲ ኣቦቱ ወዲ ኬኒት ሱፕሪም ማክግሪፍ ኣብ ዝበሃል ሰብ እዩ ዘሎ። ሱፕሪም ኣብ ጎደናታት ኒውዮርክ ኣዝዩ ዝፍራሕ ስም እዩ። ንሱ ከዓ ኣብዚ ሕጂ እዋን ብሰንኪ ዝፈጸሞ ከቢድ ገበን ብናይ ዕድመ ልክዕ ማእሰርቲ ኣብ ቤት ማእሰርቲ ይርከብ። እቲ ዝገርም ጉዳይ እቲ ገበነኛ ሱፕሪም ማክግሪፍ ኣብቲ 50 ሴንት ገና ናብ ሙዚቃ ዓለም ኣብ ዝኣተወሉ እዋን 9 ግዜ ክቐትሎ ዝፈተነ ሰብ እዩ ነይሩ። ሕሰብዎ እሞ እቲ ፈተነ ቅትለት ኣብ እዋኑ ን50 ሴንት ካብ ሞት ዘድሓኖ ተኣምር ዋላ እኳ ተነበረ 50 ሴንት ወዱ ምስቲ ንዓመታት ህይወቱ ከጥፍኦ ዝፈተነ ሰብ ክርአን ክሰርሕን ምስ ረኣየ ግና እንታይ ክስምዖ ይኽእል? እቲ ጣዕሳ ዘይብሉ ቃላት ናይ 50 ሴንት ዝወፀ ወዱ ንጸላእቱ ብምቕራብ ንዕዑ ከም ዝወግኦ ስለ ዝተሰምዖ እዩ ነይሩ። ብዙሓት ሰባት ኣብ ማሕበራዊ መራኸቢታት ኣቦ ናይ ወዲ ሞት ክምነ የብሉን ብምባል ን50 ሴንት ተቃወምዎ። 50 ሴንት ግና ሱቕ ኣይበለን። ኣብ ናይ ትዊተር ገጻቱ ኣነ ናይ ዋላ ሓደ ሰብ ሕማቕ ነገር ኣይደልን እየ፣ ግናኸ እቶም ምስ ጸላእተይ ዝሓብሩ ሰባት ኣብ ልዕለይ ሕማቕ ኣመለኻኽታ ክህልዎም ግድን እዩ ብምባል መለሰ። ንወላዲት ኣደ ማርኪስ ዝኾነት ሻኒካ ቶምኪንስ ከዓ $1.36 ሚልዮን ከም ዝኸፈለ ተዛሪቡ እዩ። ሻኒኳን 50 ሴንትን ካብ 1994 ጀሚሮም ፍቑራት ምንባሮም ይፍለጥ። እቲ ዘገርም ነገር ግና እቲ ገንዘብ ክንደይ ምዃኑ ጥራይ ዘይኮነስ እቲ ዝምድና ዝነበሮም ርክብ ከመይ ከም ዝነበረ እዩ። ማርኪስ ኣብ 1996 ታሕሳስ ወርሒ ተወለደ። ኣብቲ እዋን እቲ 50 ሴንት ገና ዓብዪ ህቡብነት ዘይነበሮ መጻኢኡ ዘናዲ ዝነበረ ሰብ እዩ ነይሩ። ድሕሪ እቲ ፈተነ ቅትለት ድማ 50 ሴንት እቲ ተጓንፎ ሞራል ዝህብን ንህይወቱ ሓድሽ ትርጉም ዝህብን ኮይኑ እዩ ተራእይዎ። ግና እቲ ኣብ ሽዑ እዋን ምስ ሻኒኳን ዝነበሮ ርክብ ናጸልመተ ኸደ። ድሕሪ እዚ ኣብ ጉንበት 2008 ኣዝዩ ዘሰንብድ ፍጻመ ተረኣየ። እቲ ሻኒኳን ማርኪስን ዝነብሩሉ ዝነበሩ ናይ $2.4 ሚልዮን ገዛ ብሓዊ ነደደ። ኣብቲ እዋን እቲ ሻኒኳ 50 ሴንት ንዓዓን ንወዳን ንምቕታል ኢሉ ገዝኦም ከም ዘባርዖ ክትከሶ ትፍትን። እቲ ሓዊ ኣብ ማእኸል ለይቲ ዝተፈጠረ ኮይኑ ሻኒኳን ወዳን ብተኣምር ካብ ሞት ይድሕኑ። እቲ ናይ ሓደጋ ሓዊ መርማሪ ሎሪ ፊልድ ከይተረፈ እቲ ሓዊ ዝጀመረሉ መገዲ ንቡር ኣይነበረን ብምባል ጥርጣርኡ ገሊጹ ነይሩ። 50 ሴንት ግና ነዚ ክሲ ብጽኑዕ ነጸጎ። ኣብ ቃለ መሕትቱ ድማ ገዛይ ዘንደደቶ ንሳ ባዕላ እያ፣ እቲ ንብረት ናይ ምክፍፋል ቅድም ኢሉ ኣብ ቤት ፍርዲ ዝነበረ ጉዳይ እዩ ኢሉ ተዛረበ። ጸኒሑ ድማ ነቲ ገዛ ንሳ ባዕላ ከም ዘንደደቶ ዝሕበር መርትዖታት ክወጽእ ጀመረ። እዚ ኩሉ ተጓንፎታት ኣብ መንጎ 50 ሴንትን ሻኒኳን ዝነበረ ቅርሕንቲ ናብ ዝለዓለ ናይ ጸልኢ ብርኪ ከም ዝበጽሐ ዘርኢ እዩ ነይሩ። እቲ ዝገርም ነገር ግን ክልቲኦም ንሓድሕዶም ንስኻ ኢኻ ከምኡ ጌርካ ኣይፋል ንስኺ ኢኺ
ብምባል ንዓመታት ምክሳሶም እዩ። ድሕሪ 5 ዓመት 50 ሴንት ንወዱ ማርኪስ ዝጸሓፎ ኣዝዩ ዘሰንብድ ናይ ጽሑፍ መልእኽቲ ተቓልዐ። 50 ሴንት ወደይ ምዃንካ ንምርግጋጽ ናይ ዲኤንኤ ምርመራ ክገብር ይደሊ እየ። ካብዚ እንዳሓር መንገደይ ክቕጽል እየ። ንስኻ ግና ክብርን ትሕትናን የብልካን ኢሉ ተዛረቦ። ማርኪስ ከዓ ኣንታ ናይ መዓልቲ ልደት ህያብ እኳ ዘይትገዛእ ኣቦ እንታይ ክብለካ ክእል ብምባል መለሰሉ። እዚ ናይ ኣቦን ወድን ኣደብ ዘይብሉ ቃላት ኣብ ሚድያ ድሕሪ ምዝርጋሑ መላእ ዓለም ክሪኦ ይጅምር። እስካ ሕሰብዎ ማርኪስ ስለምንታይ ነዞም መልእኽትታት ናብ ማሕበራዊ መራኸቢታት ወፅኦም? ምናልባሽ ናብ ብኡ ንምቁዋም ወይ እውን ንህዝቢ ንምርኣይ ክኸውን ይኽእል። ግና ኸዚ ተግባር ነቲ መሰረታዊ ስድራ ቤታዊ ጸገሞም ናብ ጽርግያ ኣውፂእዎ ተረፈ። 50 ሴንት ብወርሒ ብገምጋም $6,700 ንማርኪስ ይኸፍል ከም ዝነበረ ይገልጽ። ኣብ ኒውዮርክ $6,700 ንሓደ ሰብ ንቡር ናብራ ንምምራሕ እኹል እዩ። ማርኪስ ግና እዚ ገንዘብ ኣይኣኽለንን ኢሉ ይዛረብ። ስለምንታይ? ምኽንያቱ ከዓ ኣነ ወዲ ትህቡብ ራፐር 50 ሴንት እየ። ናይ ውልቂ ነፋሪት ዝጥቀመሉ ህይወት እዩ ዝግባኣኒ ኢሉ ይዝኣምን። እዚ ነብኡ ዝፈጥረሉ ዘሎ ቁጥዓ ድማ ወዱ ኣብ ዝረኸቦ ዕድል ተበጊሱ ክሰርሕ ዘይምድላዩ እዩ። እዚ ሒሳብ እንተረኣናዮ $6,700 ንሓደ ወርሒ ኣዝዩ ውሕድ ኣይኮነን። ኣብ ኒውዮርክ ሓደ ናይ ክራይ ገዛ መብራህቲ፣ ማይ፣ ምግቢ፣ ክዳውንቲ ከምኡውን ትራንስፖርት ንምሽፋን እዚ ገንዘብ እኹል እዩ። ማርኪስ ግና ክንግምቶ ዘይንኽእል ናይ ምቹዕት ህይወት እዩ ክነብር ዝሓስብ። 50 ሴንት ኣብዚ ነጥብ እዚ ንጹር ዝኾነ መርገጺ እዩ ዘለዎ። ኣነ ብድኻም ዝሃነጽክዎ ህይወት ኣሎኒ፣ ወደይ ከዓ ብድኻሙ ብዝረኸቦ ክሕጎስ ኣለዎ። ኣብ ሃፍተይ ተንጠልጢሉ ክነብር ኣይደልዮን እየ። ጫማ ንምግዛእ ክንደይ ይጽገም ከም ዝነበርኩ ትዝክሩ ዶ? ወደይ ግና ንኹሉ ነገራት ብቐሊሉ እዩ ዝደልዮ ኢሉ ተዛረበ። ልቢ በሉ ብዛዕባ እዛ ስድራ ቤት እዚኣ ክንዝክሮ ዘለና ዓብዪ ነጥቢ ኣሎ። ንሱ ድማ እቶም ወለዲ ፍቕሮም ዝገልጹሉ መገዲ ፍልይ ዝበለ ምዃኑ እዩ። 50 ሴንት ብገንዘብ ክድግፍ ይፍትን፣ ማርኪስ ግና ስምዒታዊ ቅርበትን ምውዳስን እዩ ዝደሊ። ኣብ መንጎኦም ዘሎ ዓብዪ ጸገም ግና እቲ ጉዳይ ኣብ ማሕበራዊ መራኸቢታት ብምዝርጋሕ ንህዝቢ መዘናግዒ ምግባሮም እዩ። ንሓድሕዶም ብምኽሳስ ኣብ ክንዲ ዝዛተዩ ማዕረቶም ተኸታተልቶም ክኾኑ እዮም መሪጾም። ማርኪስ ኣብ 2014 ብዝተምሃረሉ ዓውዲ ኣብ ዝተመረቐሉ እዋን 50 ሴንት ኣብ ምረቓኡ ተረኸበን። እዚ ድማ ማርኪስ ናብ ብኡ ዝያዳ ከም ዝጸልኦ ገበሮ። ኣቦይ ናብ ምረቓየ ይመጸን ኢሉ ኣብ ሚድያ ክነብዕ እንከሎ 50 ሴንት ግና ንሳቶም ገንዘበይ ጥራይ እዮም ዝደልዩ ኢሉ ይምልስ። ዝኾነ ኮይኑ እንታይ ይድከመና? እዚ ምጉት እዚ መወዳእታ የብሉን እዩ። ክሳብ 2026 እውን እንተኾነ እዞም ኣቦን ወድን ገና ከብድን ሕቖን እዮም ዘለዉ። 50 ሴንት ናብ ቴክሳስ ተሰዲዱ ካልእ ህይወት ይምራሕ ኣሎ። ማርኪስ ከዓ ኣብ ሚድያ እናመጸ ናይ ቀደም ቁስሉ ክነኻኽእ ይፍትን። እቲ ሓቂ ግና ሓደ እዩ። እዚ ጸገም እዚ መፍትሒ ዝረክብ ክልቲኦም ካብ መድረኽ ማሕበራዊ መራኸቢታት ወፂኦም ብውልቂ ምዝርራብ ምስ ዝጅምሩ ጥራይ እዩ። ካብ ካሜራታት ተኣዲቦም ካብ ሚድያ ረሒቖም ኣብቲ ጽምዋ ናይ ስድራ ቤት መድረኽ ጥራይ እዩ እቲ መፍትሒ ዘሎ። እስከ ሓደ ሕቶ ክሓተኩም፣ ኣብዚ ናይ ኣቦን ወድን ጎንፂ መን እዩ ተሓታቲ ኢልኩም ትሓስቡ? ሓሳባትኩም ኣብ ቦታ መውሃቢ ርእይ ትሕደጉለይ። ከምኡውን ከምዚኦም ዝኣመሰሉ ብሉጻት ዛንታታት መዓልታዊ ክሰምዑ ምስ ትደልዩ ነዛ ቻነል እዚኣ ሳብስክራይብ ምባልኩም ኣረጋግጹ።